كاسجمي كوكونا يدي رم سريح لن خلينكو خبجكنا بعسره عبنت ناي زعري بعل الربتوله بعل مولو حمت ودي عري حيت بحاكوس اندستان هزبي امريكين كايا بتاريخ اياها على ما تاني خايا اتا حباسي نبعت اتا دباسي هاجر اتا زيت تلن اريتراوي افريكاوي تسليم بينام بركليلو تسوازي ولدو ابيت راي عين نسري عزيم كان عابد كبري He's a hero to his nation. سلام زخبركم تخاتلت سينما سمر خمي صنيحكم نلمون كم تلمود مدرخ 10 شوعات تنتنا ناي زور فرنسا حزنا قريبنا لنا مسايدلو تنتان بشغلتا ابيل هافتميو كم تلمود لايك كيركم نزمدب مسانا جمرو كمون توم حدشت سبسكرايب كتغبرو نزمدبكا اب كل نمبصح شير كتغبرو هانا طريتو نزلكم دما اب ناي كومنت سيكشن ريتكم كتغدفلنا كنزخاخر نفتو لما أبيل كميس أنيخا قاعد حنمتصخ قاعد حنصنها ساندي حوي صبق مبل 10 شوعات مدرخ زور فرنسا لومي كم زغن كاتاتلو دوعلنا بسلام تزازيملو بزخونه يخون كبيد مقدعتي ولا يخون نمبر اتي زدلنا ينزبهاغنا مدرخ كنركبنا ابناي مبل 16 مدرخ نورلو تتسفينا ناتينا اولمبيكاوي تقدماي بنيام غرماي دما ابتاناي مودعتا قصبتا ودر مودقتي አጋጢሞ ወሎ بزخونه بحنصاص ስለዛአተወ ከምዚ ፎከስ ኮነሉ ዘምሉ ተስፋይና ለሁሉን ቀድሞ ሁሉን ህይወቱ ስለዘገድሰና በዛ መውደቅት ክንጀምር ከመይሪኸ هو بمجمرتا لما انتي فلات كم مخانو متنسي نتوم ناشكوا تقادمت ስለዘርብሕ ንዑ ግድን ክንጽበዮ ተقسيبنا ነርና ግን تا مودعتا زغاطمت فصام مثل هايلايت حسابك خبدت نايلوم انتي زسنبدت ناس زنبرت تا فصامتها خباد نيرا انتي كون يتسدي لخام نودات مستسه ما حسيته كله خل زي كله خل السود حن مستم حكايمو ولا اب زينا مسوصخن سمعينا نحنا جن بملؤ تسفا نزصوتا زخوصلون ولا يتعوت تعويتي خا قليل لا يكون زبصحو درجه كقصل كأن منا مالتيو بمقصال لما انتي كان مجمرتا بقى 4 يوم هاديموم قصالها خمزي ابز قصال ان العلوسي فرنساويان ناي مدرخ عوت كبلو انت ريترخبخا كمز مسلالو ايد كم بحر اتو ترخبك عساته سانكا ايد تحاصيبكا توص زبحالسي قصاليو مافتي بريك اوي زساتفو ات بريك اوي كا حد غزي ادمع خوينو يركبي كمتي تمال زرخبوا مالتي ناي مدرخ عوت ابز بزحخا اي رخبونيم جن لما انتي زوم 4 تقادمتي يوم هاديموم معيلوم ابراهامسن بعلاما زخدو خوين سمعكا مخنياتو كال ترفتي ناي نطبي 20 نطب موسادون كوم خا افتا اغام وداتا كاب كلهم افتو 4 بقلمي زنبرو نتناي عود دليتاتو زنصبار نقدمي تونጭፉ ነይሩ ግን እታ ግሩፖ ክትሰዶ አይ ፈቀደትን አፍቲ ናይ ስፕሪንት ዞን ምስአተው ይኻት ተዋሂጡ ተሪፉ ማለት እዩ ካልእ ፍጻመታት መውደቅቲ ካብ መጀመርታ ጀሚርሎ ማዓንቲ አፍቲ መጀመርታ ዝነበረ ፍጻመታት ካፍተን ቁሩብ አሰክፍ ዘብላኸ መውደቅታት ዝነበራሲ تاع حنتي اما بل 110 كترفون قالو لويس باري ناي انتر مارشا وديو بدحريو تحكيمو ها ناب عباي جوجله اتيو مالتي متوسخا اب 50 كيلومتر اب ترفهم غزيخا مخاب ستيبنا دي بخلو قرب عقبه عينتي نيرو بزح فطنتون اي نبرو من بزحات يوم وديهم جن هذا خبأته بعد باق نيروم كارت نيرو جن على فليب حجيج على فليب كمان بزح عقر قريني ولا تي بشلتو نيجروس كاربيت سد حزوري قال زي أخا كم كالي تتكاسيت مودات نيرا مودات أخا زاني بعد بيني مودات نيرا حجلو ما أنتي
بعقماسي كريزي يعني لو ما عنده ناشجاريت مدرخ يعني لا مايز نبرو نيرو نفاس ون توسيخو نيرو كال فولي تعذبنا ترى هالي لو ما عنده إنسان اللي خيط أصلا حلف زين دلي جوناثان ميلان كم زعينت بهريت هالو أب إن داون ترى أخوين وقلب عقبتها ترى هالي يترف ما بدحري حاجة دقنتو رخيبو خا نبتو مدرخ يملس عدلو خا بتصبوي أب كم زعينت مدرخات كا ستيج نيم تخلو دما ألو نايتا غانتا تعرن دخامنسي نخونتو أي كوني مبزحتو زي كم نعزبو زي أخاهم وخوينا تخسيتا حليفة لازا مدرخ زي أخام جيروهم زقات إيمونيريو تقادم يا من الجبر زي بهر نوعو يلو تريفو خطوة خلوا على بزي بعلدو فينا جلسي كم زي عقبات تركب كل يترفوا ما لحري سمزويرو متووس خام مدرخ عوات يمتنيريو كم زي تحجي بحر سيز نبارس كم ودي رقم خون يلنا بتحد شنخ بتحد خا فير لكي عدلنيا يزود زي مهناتو تيميرلن بنيامن سيكور بنعام تخون بوتا يعني رازا بوتا هجي ولاس نبعلو أتو استخار تقادم أيكو سلزموتشو أمبر أبيناي مدرخ الإينا نيرنا ما أجي قالوا فولي في تعمل تاعي نبرن أنا عقب زواها بنتبي وحد سيزوهنا فولي لو تات كم سايكلنيو أب قال نتبتات ترى هاللي خوينو ناوسان قبلنا ጽቡቕ እስከ ቅድሚ ናብተን ካልኦት ማልያታት ምስጋርና ኣብዚ ናይ ሎም መዓልቲ ፍሉይነት ንሪኦም ዘለና ካብ ግዜ ናብ ግዜ ደሚቖም ጎሊሖም ንሪኦም ዘለና ከም በዓል ኣብርሃምሰን ኣለዉ ከምኡውን ኣብ ጋንትኡ ኩዊን ሲሞንስ ናይ ብሓቂ እቲ ዝሰርሖ ዘሎ ንሚላን ምሕጋዝ ካብ ግዜ ናብ ግዜ ካብ ኩለን ሰሙን ኣብ ኩለን ርኢና ኢና ኩዊን ሲሞንስ ናብ حق እቲ ዝገብሮ ዘሎ ጻዕረት ንሪኦም ኣለና ብውልቅኻ ከም ዝናተይ ዝተዓዘብካዮም ተቀዳደምቲ ወይ ተድንቆም ካብ ግዜ ናብ ግዜ ዘስተውዓልካሎ ምስከ ከመይ ትገልጾም ዞም ከተተጻወቲ ምስኦም ካልኦት ወሲክ ጽቡቕ ኣለኻ ናይ በዓል ኣብርሃምተን ሕጂ ኣብዚ ልክዕ ካፍታ ከም መፋርቕ ናይ ካልኣይ ሰሙን እንዲጀሚሮ ብፍላይ ካሃድም ከሎ ቀጻሊ ኣብ ምህዳምን ምዝዋርን ኮምፒታቲቭ ራይደር ወላውን ናይ መድረኽ ዓወት ምርካብ ቀሊል ኣይኮነን ተጠቂሙሉ እዩ ሎም ዓመት ብዘይኮ ግን ዋላ እቲ ገሊአን ጋንታታሲ ብጣዕሚ ስጥመተን ኣዝዩ ደስ ብለካ ብጣዕሚ ስጥማት በዓል ኤሌክትሪክ ሕጂሲ ሳይመንስ በቃ ዳርጋ ንጆናታን ሚላንሲ እግሩን ኢዱን እዩ እንተበልካ ዋላ እንታ ጋንታ ዝኾነ ዓይነት መድረኻትሲ ዝኾነ ዓይነት ምንቅስቓስ ንክገብር ዘይፅገም ተቃዳማይ ትማሊ ባንታይን መድረኽ ረኺቡስ ሎማ ዓንተ ከዓ ንድሕሪት ተመሊሱ ነቲመለር ሊዳው ትገብር ክትሪኦ ከለኻሲ እዝን ከምዚታት ነቲ ውድድር ነዚ ቱር ዲ ፍራንስ ካብቲ ካልእ ውድድራት ኣዝዩ ብሉፅ ውድድር እዩ ንብሎሲ ከምዚ ዓይነት ብሉፅ ዝኾነ ክስተታት የርእየካይ ተቃደምቲ ዘይዕርፉ ተቃደምቲ ዳርጋ ርኢና ብፍላይ ካልኣይ ሰሙን ክሳብ ሳልሳይ ሰሙን ምጅማርካ ክልተ ፀወታ ኣሎ ዘይዕርፉ ጻልስ ኣብ ፈተነ ዝርከቡ ተቃደምቲ ኣለዉ ሕጂያቶም እንታይ ዘርእየካ ሓደ ተዓቕምታቶም ንመጻኢ እንታይ ዓይነት ተቃደምቲ ምዃኖም ይዘርእየካ ካልኣይ ነገር ከዓ እቲ ናይ ውሽጦም ድሌት ንምትግባር ዘይተኸሱ ተቃደምቲ ንበል ሕጂ ንኣብነት ዓቕምና ሃለዎም ከሎ ዝሰዓሩ ብዙሓት ተቃደምቲ ስለ ዝረኣና እቶም ኣብዚ ከምዚ ዓይነት ውድድር ጽቡቕ ምንቅስቓስ ዘርእዩና ኣለዉ ተቃደምቲ እሶዮም መቐረትና ከምዚ ጨውዮም ዝበልናዮም እቶም ቀንዲ ኣብ ጂሲ ፈንቲቶም ዘለዉ ተቃደምቲ ሳቶም ሕጂ ክሳይ ዘይበሃሎም እዩ ምክንያቱ ኣብዚ ሌጀንድስ እዮም ገን ከዓ ነቲ ፀወታ እውን ብካልእ መልክዕ እዮም ሒዘሞ ዘለዉ ቁርብ ኣግፊሖም እዮም ሒዘሞ ዘለዉ ምክንያቱ እቶም ብድሕሪኦም ዘለዉ ተቃደምቲ ተርኢና እዮም ኣዝዮም ድሒሮም ዘለዉ ብግዜ ተፈንቶም ኣብቲ ናይ ዓቐብን ኣብቲ ናይ ጻዕዳ ማልያን ቀጠልያ ማልያን እዩ ጽቡቕ ተወዳዳርነት ቀንዩ እሱ ከዓ ሕጂ መልክዕ ንሓዘ ዝኸደሉ ግዜ ከም ምዃኑ መጠን ሓንቲ ዕድል ዘላቶም ዞም ተቃደምቲ ሕጂ ይወፁ እሞ ንቅድሚት ተረኺቦም ጽቡቕ ዕድል ተረኺቦም መድረኽ ይረኽቡ ተደይ ረኺቦም ከዓ ብዝኾነ ኮይኑስ ከመይ ገይሮም ስቴጅ ድይቡ እዩ ምክንያቱ 2025 ብከምዚ ዓይነት መንገዲ ስቴጅ ደይቡ ክበሃል እዚ እውን ንገዛእ ርእሱ ዓብ ታሪክ ከም ምዃኑ መጠን እዞም ከምኡ ዓይነት ምንቅስቓስ ዘርእዩና ኣለዉ ተቃደምቲስ መቐረት ናይቲ ውድድር እሳቶም እዮም ብምባል ክገልጾ ዝፍትን
ጽቡቕ ኣቤል ፈረንሳውያን ተቐዳደምቲ ፓቸር ከውን በርጉዱ ኣብ ዝሓለፈ እውን ኮምፓቲቭ ራይደር በርጉዱ ምስ ወዲ ጋንትኡ ወሲዱ ነይሩ ኣብዚ ዝተኻየደ ናይ ሎም መዓልቲ እውን ፓቸር ከዓ ኮምፓቲቭ ራይደር ተባሂሉ ኣብ ፖዲዮም ደይብ እዩ ካብዞም 4 ሃዲሞም ዝወዓሉ 147 ኪሎ ሜትር እዮም ሃዲሞም እታ ኮምፓቲቭ ራይደር ኣብርሃምሰን እውን ኣብ መወዳእታ ብዘርኣየና ከመይ ረኺብካያ ንመን ትግባእ ብወገንካ ዋላ ትግባእ ምክንያቱ ፍታ ፔሎቶንሲ በቃ ብኣብርሃምሰን ዳሓን ካብኣቶም ካብቶም ኣድ ነበሩ ድበዝሕ ዝውርስ ኣብርሃምሰን እዩ መብዛሕትኡ ከምዚ ክላይምብ ክርከብ ከሎ ዝኾነ ዓቐበታት ዓይነት ክርከብ ከሎሲ ኣብርሃምሰን ዋላ ብሚዛን ካብኦም ዝገዝፍ እናኾነ ከሎስ እሱ እዩ ግን ነታ ግሩፖ ዝወስዳ ነይሩ ከምዚ ኮምፓቲቭ ንዑ ትግባእ ኮይና ስማዓና ነይራ ዋላ መንጎ ክንሪኣ ከለና ግን ንሳቶም ናቶም መዐቀን ኣለዎም በታ ሓደ ሸነኹ ከዓ ዝያዳ ፈረንሳውያን ዕድላት ከም ዝወሃቦም ኢና ነስተብህል በዝን ወዲ ከምዝን ተራሪኻያ ድማ ይግባእ ምክንያቱ ኣብርሃምሰን ካልእ እትረፍ ነጥቢ ልወፂ ይኸውን ይኽእል እዩ በቲ ዕላማ ዝያዳ ዘቃለጠፉ ተቓድምቲ ተራ ኮይኖም ግን ንሳቶም እዮም ቶም ኣድ ነበሩ ክልቲኦም ምክንያቱ ኣብርሃምሰን ነቲ ናይ ነጥቢ ክወስድ ኢሉ ወፂኡ ክትብል እውን ትኽእል ኢኻ ማለት እዩ መወዳእቱ እውን ስቴጅ ናይ ምርካብ ድሌቱ ዘንፀባረቐሲ ንስቴጅ ዊን ኢሉ እዩ ወፂኡ ግን መብዛሕትኡ ግዜ ዕቁኖ መዕቀን ኣለዎም ክንዲ ፐርሰንት ከምዚ ዘዊሩ ካብኣቶም ተሓደ 23 ተሓደ 24 ገሉ መዕቀን ኣለዎም ብኡ ስለዝኸዱ ሕጂ እቲያ ውሳነ ንዖም ትምልከት ግን ኩሎም ቶም ኣፍታ ሃዲማት ነበርቲ ግሩፖ ዝነበሩ ተቓደምቲ ብሉፃት እዮም ብጣዕሚ ጽቡቕ ማዕቤል ክንቅጽል ኢና ሕጂ ናይ ነጥቢ ማልያ እንተርእይና ለውጥታት መጺ ኣሎ ኣብዚ ናይ ዝሓለፈ ክንብሎ ዝቐነና እቲ 387 ናይ ዓመ ዝሓለፈ ክብፅሕ ድዩ ንብል ነርና ኣብ ዝሓለፈ ቀጻሊ ክነልዕሎ ቀኒና 387 ቢንያም ዝኣከቦ ናይ ዝሓለፈ ዓመት ስለዚ ሎሚ ሚላን ብዝኸሰቦ 312 በፂሕ ኣሎ ከመይ ክትከይድ ታፍልሊ ነጥቢ ኣብዚ ዝመጽእ ናይ መበል 18 መድረኽ ተተሓሒዙ ዝኸይድ ለውጥታት ንርኢ ኣለና እስከ ብወገንካ ዛማልያ ኣብ መን ዝያዳ ከምቲ ውነን ኣፍሊጥ ኣላልካ ትሓስብ እጅታይ ዳብያ ሎማዓንቲ ነታ ናይ ውድድር ናይ ቀጠልያ ማልያ ኣብ መንጎ ኣስጊኦምና ዝቐነዩ ታዲቦኳቻን ከም ካልኣይ ድማ እዚ ቫንደርፑል ነይሩ ቫንደርፑል ካብ ዝፀወታ ብምእላዩ ሓደ ቅሳነት ፈጢሩሉ ንሚላን ብኡ መንፅር ከዓ ሎማዓንቲ ሕጂ ኩሉ ግዜ ከምዚ ኣብ መጀመርታት ሒዝና ንዛረቡ ነበርና ነዚ ክሰርዖ ከሎ ነዚ ውድድርሲ ንቀጠልያ ማልያ ኣብ ዘገድስ ብዙሕ ነጥቢ ከም ዝህቡ ንፈልጥ ኢና 50 ነጥቢ ሕጂ ሎማዓንቲ ረኺቡ ዘሎ ምስ መንጎ ዝረኸቦ ነጥቢ ተወሲኹሲ ካብ 61 ሎማዓንቲ ነጥቢ ረኺቡ ምስ እጂቲ ፍልሊ ኣብ መንጎኦም ዝነበረስ ናይ 11 ጥራሕ ዝነበረስ ሕጂ ናይ ክንደይ ኮይኑ ኣሎ 72 ኮይኑ ሕጂ እዚ ፍልሊ እዚ ከቕስሮ ይኽእል እዩ ሓደ ሸነኽ በታ ሓደ ሸነኹ ከዓ እዚያ ናይ ጽባሕ መድረኽ ዋላ ሞይ ሰዓር ታዲ ስዒርዋስ 20 ነጥቢ ዝረከባ መወዳእታ ሕጂ እሱ ግን ዘን ክልተ መዓልቲ ተሓንቲ ከዓ ሓውሳ ዓቐበት እያ 18 19 እየን ደለዋ ዓቐበታት ሕጂ እሱ ክትቀመሉ እዩ ነቲ ኩሉ ውድድር እውን ክዕወተሉ ይክእልን እዩ ፖካቻ እሱ ከዓ 50 ነጥቢ ኣፍታ ፍላት ዘላ 50 ክረክብ ክእል እዩ ካብ 50 ንታሕቲ እውን ኣብቲ ቶፕ 3 ስለ ዘሎ ኩሉ ግዜ ታሕቲ 50 እውን ክረክብ ክእል እዩ ግድን ኣይኮነ 50 ክረክብ ግን ነዚ ነጥቢ ክውስኸሉ ዘለዎ ተኽእሎ ልዑል እዩ ምክንያቱ ካልኣይ ተኣትዩ 30 ረክብ ሳልሳይ ተኣትዩ 20 ረክብ ኣፍታ ናይ መወዳእታ ኢና ንዛረብ ዘለና ማለት እዩ 18 እውን ክረክብ ክእል እዩ 16 ስለዚ ታዲ ግን ካብዘን ዘለዋ ኩሉ መድረኻት ተራ ክስዕረን ኮይኑ እውን 20 ሱሳ እዩ ዝረክብ ትፍልልዮም ከዓ ክንደይ ዘሎ 72 እዩ ዘሎ ሕጂ ናይ ቀጠልያ ማልያ ወዲኣ እንተበልናያ ሓይሽ ግን ኣብ መንጎ ዝሎማዓንቲ ዳርጋ ቁሩብ ይሕሪቖምን ነይሮም ኣነ ዋላ ክሪኦ ከለኹሲ እቲ ኣርባዕተ ተቓደምቲ ንቅድሚት ክኸዱ ከለዉ እሞ ከምዚ ዓይነት ውድድር እናገበርካ ከለኻስ ነቲ ቅድሚት ዝፀንሐ 20ታት ነጥቢ ምስ ወሰዶሲ ዋላ ንኩሎም ማለት እዩ እሱ ጥራሕ ዘይኮነስ ነጥቡ ከበርኽ ዘይደሊ ተፃዋታይ የለን ናይ ፖድዮም ተፃዋታይ ኮይኑ ክወፅእ ዘይደሊ ተፃዋታይ የለን ምስ ኩሉ ሪኢኻ
እጂቶም መንጎ ሃዲሞም ዝውር ተጻውትስ ክዋሓጡ ነይሮም ቀልጢፎም ሽዑ ቶም ስፕሪንተራት ነቲ ኣመንጎ ዝወሃብ ነጥቢ ክወስድዎ ነይሮም ኣብቲ ዓቐበታት ናይ ምፍልላይ ናይ ምህዳም ገለ ድሌታት ከዓ ናይ ተቓድምቲ ክንርኢ ነርና ልክዕነት ክሕዝ ነይርዎ ግን ኣይሓዘን ድሓን ወልሓንቲ ሽግር የብሉን በዚ ዝረኣናዮ እውን ቀሊል ክሳይ ኣይኮነን ብጣዕሚ ነዚ ነጥቢ ዝተጠቂሙ ሚላን ብጣዕሚ እዩ በቃ ዓድለኛ ሰብ ረኺብዎ እዩ ብትክክል ትኽረኽቦ ዝግብኦ ነጥቢ ኣውሒስዎ ድማ ክንብል ንኽእል ኢና ጽቡቕ ስለዚ ማልያ ከም ዝትብሎ ዘለኻ ዳርጋ ተዋሒሳ ክንብል ንኽእልና ዝኾነ ናይ ብሽግለታ ነገር ሓደጋ ክህሉ ይኽእል ሕማም ክህሉ ይኽእል ከምዛ ዘላታ ብጥዕንኡ እንተ ደኣ ኮይኑስ ዳርጋ ማልያስ ነናዋንአን ኣፍሊጠን ኣለዋ ኢልና ክነብል ንኽእል ኢና ኣብ ናይ ዓቐበት ድመፀ ለውጢ የለን ሱሳ ማርቲንስ ሱሳ ፖካቻ ሒዞም ኣለዉ ኣብዛ ማልያ እዚኣ ዝረኣየካ ነገር እንታይ ኣሎ ምክንያቱ ኣብ ድመፅእ ናይ ዓቐብ ሆርስ ካታጎሪ ዝያዳ ዘውህብ ነጥቢ ክሳብ ተሰሪዑ ዝሃለወ ኣብ ነጠብጣብ ሕጂ እንታይ እዛ ናይ ፅባሕሲ በቃ ከባድ እያ ኩንሴጅ ከምዚ ንሪኦ ዘለና 3 ዓቐበታት ከቢድ እዩ ብጣዕሚ ከቢድ ሞ 21.7 ኪሎ ሜትር መሊሱ 19.2 ኪሎ ሜትር መሊሱ 26.4 ኪሎ ሜትር ኣብዚሲ በቃ እዞም ኣብ ዓቐብ ዘድምዑ ተቓደምቲ እዮም ክሳይ ዝገብርዎ ግን ካብኡ ናብኡ እቲ ብሬካዊ ብዙሕ ዘይክሰርሕ ይኽእል እዩ ምክንያቱ ቀልጢፉ እዩ እቲ ዓቐበታት ዝሽምር ዘሎ ከባቢ ንበል 39 ኪሎ ሜትር ምስ ኮዱስ በቃ ተኸበድቲ ዓቐበታት ክጅምር እዩ ኣብ 23 ኪሎ ሜትር ስለትረክብታ ናይ ነጠብጣ ናይ ቀጠልያ ማልያ ሕጂ ዋላ ብሬካዊ ገይሩ ማርቲነስ ክውስኸሉ እዩ ከይንብል በቃ ምናልባት ነፊዑ እንተተባሂሉ ነታ ቀዳመይቲ እዩ ክኸስበላ ዝኽእል ዋላ እሱ እውን ክሳዕ ክንምንታይ ኢኻ እሞ እርግፀኛ ክትከውን ምክንያቱ ቲም ቪዝማ ነዚ ዘሎ ተሪፉ ዘሎ ናይ ግዜ ፍልሊ ኣብ ተሪፉ ዘሎ 3 መድረኻት ብፍላይ ዝኽልተ ፅባሕን ድሕሪ ፅባሕን ይዕድል ዘለዎም ነዚ ክጥቀሙሉ ተረኣ ኮይኖምሲ ከቃላጥፍዎ እዮም ነቲ ውድድር ከቃላጥፍዎ ተኮይኖም ከዓ ብሬክ ኣወይ ናይ ኣግፊሑ ናይ ምኻድ ዕድል የብሎምን ክጅምር ከሎ ዝፀወታ ከዓ በቃ ካብ መጀመርቱ እናበረኸ ድኸይድ ውድድር እዩ ብድሕሪኡ ግን ካብ ኣርባዕታት ሲ ዓቐብን ቁልቁልን እናበልና ኢና ክንከይድ ኩሉ ግዜ ካብ ዓቐብን ቁልቁልን ከዓ እሳቶም ኣብ ኩሉ ዓይነት ብሉፅ ዝኾነ ዓቕሚ ኣለዎም ኣብ ዓቐብ ምሕኳር ንበሎ ኣብ ቁልቁለት ምውራድ ሕጂ እቶም ናይ የሎ ጄዝስ ፅባሕሲ መድረኾም እያ ከማን ከም ዝሸለሊሎም ፀኒሖም ድሓር ክሰርሑ እዮም ደይኮንስ መድረኾም ስለዝኾነት ነቲ ሰብ ኣቐዲሞም ከፃሪቦም ምዃኖም በቃ እዚ ሕጂ ኮፍ ኢልና ጥራሕ ነቲ ውድድር ካብ መጀመርቱ ክሳብ መወዳእትኡ ከይሓልፈና ክንዕዘቦ ጥራሕ እዩ ዝግባአና እምበር እዚ ውድድር እዚ ኣብ ናይ ነጠብጣብ ኮነ ዋላ ኣብ ቢጫ ማልያ ካብኣቶም ኣይትመልኦን እያ ሕጂ በዚ ፅባሕ ኣግፊሑ ክፀንሕ ነይርዎ ማርቲነዝ ዕድል ክረክብ ተኮይኑ ከምዚ ናይ ሚላን ገፊሑ ፀንሕ እሞ ይመፆ ድሓር ከዓ ገለ ቦታ ረኪቡ ከዓ ነቲ ነጥቢ የውሕሶ ኢኻ ትብል ዘለካ እምበር ማርቲነዝ ሕጂ ማዕረ ኣለዉ ዋላ ቀዳመይቲ ይሰዓራ እቲ ክልተ ተሪፉ ዘሎ ግን ታዲ ዋላ እናተሰዓረስ ዋላ ኣብ ካልኣይ ገለና ኾነሲ ብደዋህሎ ነጥቢ ንዑ ክበልፆ እዩ ዝብል ግምት እዩ ዘለኒ ብዝያዳ ከዓ እታ መድረኽ ጅምር ምስ በለት ኣብ ከባቢ 4 ኪሎ ሜትር ፅቡቕ ዝኾነ ስእሊ ክትህብ ትኽእል መድረኽ ከባቢ 4 ኪሎ ሜትር ጥራይ ኸይዶምሲ 69.6 ምስ ኮዱስ በቃ ሽዑ 5 ደቂቕ 6 ደቂቕ ድገፍሐት ግሩፕ ምኻ ማርቲነዝ ምስኣ ተፀኒሕና ተቐዳሚቲ ክኸስበላ ዘለዎ ተኽእሎ ልዑል እዩ ብድሕሪኡ እውን ዘውዓለ የውዕሎ ማለት እዩ 19.2 ኣብ መንጎ ዘላ ዓቐበት ግን ፈታኒት ዓቐበት እያ ምክንያቱ ኣብቲ ኪሎ ሜትራ ካብ ክልቲአን እሳ ተሓፅር ኣብ ፐርሰንቴጅ ግን 7.9 ማለት ኦልሞስት 8% ንብለሉና ማለት 8% ካ ኩሉ ግዜ ከቢድ እዩ ዋላ ይሕፀር ይንዋሕ ዓቐበት ሲ 8% ከቢድ እዩ ስለዚ እዚኣ ሕጂ ኣዝያ በቃ ፈታኒት ከም ምዃና መጠን ናይ ታዲ ፖጋጃ ነተን ክልተ ማልያታት ዘውሕሰላ ክፍተን እንተኮይኑ ከዓ ቢዮናስ ቪንጊጋርድ ዝፍተነላ መድረኽ እያ ጽቡቕ ኣቤል እዛ ዓቐበት ካብተን ዘለዋ እታ ዝሓየለት ኢልና ዶ ክንሰርዓ ንኽእል ምስተን ኩዊን ስቴጅ ኩዊን እያ በቃ እዚኣ እያ ኩዊን ንዓይ ክሪኣ ከለኹ ብከማን ኩሉ ሰብ ክሳምዕላ ክእል ኢለ ዝኣምን እዚኣ እያ ኩዊን ምክንያቱ ዋላ ኣብ ካልእ ግዜ እንተሪኢካዮሲ እቲ ዓቐበታት
كلتا HC زلون ريناينا سلست هورس كاتاغوري زلواغن ايرانن مخا سلست عقبت الوا سلستين هورس كاتاغورين كبابي انت دميرنا ينسي سوساتات يوتي كيلومتر اب عقب رحنا حقورس كاب 60 كيلومتر كوديوم عقب تحاكور صنيحه وقلت ورد كم خا 10 شعته ناب 20 دقامه تورد كم خا 26 كيلومتر تدي ازي كويني بقى زي نايدا عمت زيا تخبدت زانا يصباح يزبلا ولا تنبدحري زلوا ግን شدشت عقبታት ዘለዋ እኮ አላውም ድሕሪያ አኸዳ ከታቲላ ዘንክልተን ኣብዚያ ደኺምካ ጸኒሕኻ ብምጻኸውን ክትከብድ ትኽእል እንኮ ታብ ድሕሪያ ክትኮን ትኽእል ምክንያቱ ዝተራኺምካ ጸኒሕኻስ ብዙሕ ጽቡቕ ዝኾነ ሪካቨሪ ከይረኸብካ ከዓ ክልተን ናይ ሓደ ካታጎሪ ክልተ ሆርስ ካታጎሪ ሓንቲ ከዓ ናይ ካታጎሪ 2 ዘለዋስ መድረኽ ያ ትጽበዮም ዘላ ብድሕሪያ ኣስዒባ ስለዚ እዝን ከምዚታትን ሪኻ ኣነ ግን ብኩሉ ብድምራት ክሪኦ ከለኹ ኩን ወልኩ ዋዛናይ ጽባሕ ከባድ ያ ምክንያቱ ሰለስተ ከበታ ዓቅበታት እቲ ዝኸበደ ደብሎ ከዓ እንታዩ ምንዋሕ ኪሎሜትር እቲ ግራዳንት ከዓ ዘይሰንፍታ ዝሰነፈት ባህል ግራዳንት ዝሓሸት ፍኹስ በለት ግራዳንት ደለዋ مقنان نايتي معكني 5.1% عقينه مالو استقداميت يا كل غزي قداماي اب قدميت قديم كاتروخ بخلا خاسي تم اب عقبت زنمعو تقادمتي كان بعد تدي بوكاچا كان بعد ليناس بينغارسي اذنعهم غولغولمي مجمرتان بمهلاون 5.1% بمخانون سي غولغولمي ስለዚህ ቲን አቀለጠፍቲ ጋንታታት ክልቲ ኤንዩኤ ይሁን ቪዝማ መን ያክትሕዞሲ በቲ ኣብ ቅድሚት ዝፍጠር ከምዚ ቪዝማ ድገብርዎ ቀዲሞም ሰብ ሰድሞ ሽዑና ቢኤ ይኮን ስራሕ ወይ ሰንኩ ሕዝወም ወይ ካ ቪዝማ ከዓ በመደብካ ከም መጀመርታ ኒዮናስ ጽቡቅ ገይሮም ሊድ ክገብርዎ እንተለለሙ ክልቲዮም እጂ እዚ ጎልጎሎም ከም መኻኑ መጠን ነቶም ካልተ አደምተ ግን አሳቃይ ዝሆነ አቀንዛው ዝሆነ ቦታ እዩ ምክንያቱ 5.1 እንተራይልናስ ኣብ ኤርትራ ብዘለው عقبات ترينيو 3 كيلومتر كلا ذا منغوداناسي منغودا ازيا خباد عقبتنا غنسا تحمشات كان كباب حموشي تعقونو برسنتج ناتا كاتاغورايز قبرو خلو كيلومتر زينو وحا وحدو خليهم كاتاغوري 4 تو غلا خلو خليهم كن تخبدت نمنغودا زمسلنا خونا خلص 21 كيلومتر كديون قليل عقبات هيكونن سلازي ابزناي تمالس ابزناي صباح وددرسي ازيم كفتونو مخالن تقادمتي بمبال طرح انت عطناي زبلص خوين سمعني صبغ ابيل اب نايت عدا ماليا ناي منسياتينا نسغر ابزي علي بوز ناي بحقي عقيبوالو زخونو يكون ابزنايلوم مدرخون زمص لوط يلن ازياون تحنتي مقرز زلوا ماليا لنا خمجمريا مدرخ حزنايا كومون قصيلا ابزي ادلاتك مفللاي معناتو امناي 16 مدرخ ግን ቁሩብ ካብ ክልት ናብ ክልት ደቂቃን ሓደ ካልኢትን ወሲኻ ነራ ሎሞ ከም ኢላ ያደላ ኣብዛ ናይ ጽባሕ እንታይ ዓይነት ለውጥ ክንርኢ ኣለና ወጥባ ኣለኻ ሓቃ ዝያታ ናይ ሙዳታ ማለ እዚ ተንከፍናያ ግንካ ኣዝያ ብልጽቲ ተዋዳርነት ዘለዋ መንጎቶም ተቃድምቲ ጆን ለዩ ቀሪቦ ዘሎኒ ሊፖዊዝ ጀርመናውዚ ሎማ ዓመት ገለ ብልጽ ብቃት ያርኢና ዘሎ ግን ምስ ዘለዎ ሓገዛት ምናልባት ሊፖዊዝ ብዙሕ ከስጉዋ ኣይኩልኒም ዝብል ግምት ኣለኒ ግን እታ ተቃራቢ 2 ደቂቃ ኣብ ድሕሪ ኢሎ ተሓደኻ ባቅሌን ከዓ 4 ደቂቃን 17 ኣሎ ምክንያቱ 2 ደቂቃን ሓደን ድሒሮም ኣለዉ ተረፉ ግን ቤንሄሊዩ ኩሉ ግዜ ኣብ መፍታን ይዝርከብ ግን 8 ደቂቃን 49 ድሒር ደሎ በخسيرو ጸንሐሎ ማዓንቲ ካብ ዝነበረ መውደቅትታት ሕጂ ዘስጋናኻ ናይ ረሲዕና ዘመና ካርሎስ ሮድሪገስ ሕጂ 11 ደቂቃን 42 ተፈንትረሎ ምዝሎም ማዓንቲ ወዲቆ ዘሎ ዝኾነ አንዛተ ደይብሉ ከምዚ ኣብና ሓድሕዶም ኣፍቶም ካልኣይ ሳልሳይ ዘለዉ ክጋማጠሉ ተደቂ ኢሎም ምናልባት ከስጉዎ ቶም ቶፕ ስሪ ዘለዉ እንደ ኦንላይን ምናልባት ክፍትኖ ክእል ይንብሎን ሊፖዊሲ ኣመንጎ ክልት ልክ ዓምናይናስ ፊንጋርድን ናይ ታዲፖ ቋጫንሲ ኣመንጎ ኦንላይን ሊፖዊዝን ያታ ፍልሊ ክትህሉ ዝኽእል ኢለ ተሓስባ እምበር በዚ ዝረኣናዮ ብቃቱኻ ሊፖዊዝ ተርጋዝ ዘተኣማምን ተቃዳማይ ከም ምዃኑ መጠን ነዛ ማልያ ሕሊፉ ኸባ እዩ ዝብል ግምት የብለኝ ግን ምቅርቲ ያዛ ውድድር እዚያ ጽባሕ እውን ገለ ፍሉይ ነገር ከርእዩና ምክንያቱ
زي سالساي سومون ما خمسة عينة عقبت كرخبك خلصي زي تسمعك أنا أبى أكلات كجلفولي نجر كسمعك زلوا تقولوا العليو كمون ولا حيل خاتو دقلو أجت أمتاتون كفتر اللي إسي يحجز فلالين زم تقادمتي كونا وخمان نيوتريشن نايجان تتسلز فلاله تزبلز أتجانتا زبلز حاجة تجبرول تقادماي بلوتوث كم يخليو زبل جمت على النام مداتا الرأبيل ناي موداتا ماليا بيتشا ماليا ناي جزينا نتنكفا أبزانا يصبح جمتاتك بولك أوي بريك أوي جيروم كود وازخولو كساب كندي مئتاويت الكا تحسب أيكونن جن أمونغو بوكاچان يناس بينغا غارت زلا على ودرالو أمونغو كلت أبزا مونغو خلت تخه ناي كلت يوم حايلي ناي موداتا زفاتاتو لا إلنا نحاسباينا أبزيهم زلك ناي موداتا منوميو صباح ندحر دابوهم خوينات وداس منوميتي ناي موداتا دانغو زرخ نمل من البات حجي من البات يخازخه من البات ينخنولو إنوس سبك صدو يخول يم زبل قمت هالني مهناتو تعاقلهم دلو سئلهم أبزو خنو درات زياتو تقادمتي اللهم بجكار ريغز أبر سعدا ماله أبكال درات زياتو سئلهم كعرفهم دلو كنريهم زقبانا زبور تقادمتي اللهم كاباتهم خودو خوليم زبل قمت دبزح حقن دبزحو أتوم أبز بريك أوي يجرم أبزع أو تهزي حاخيرهم كودو يخوليهم إلنا نقمتهم تقادمتي بعيني منس قال يوم مدرخ رخيبو مالو قال يوم ناي مقسان تقول له مالتي مدرخ ترخيب كاسك ساعة دو يفرت كتوت أساس كت أنزو أي تقلنيها بتحل شنكا مبزحتهم كأتوادرت له أبزع دمالي يخون ويا بيجا أبتوبتين أتيوم توادرت له نابنت أبز مدرخ زي بين هيلي قديفهم أسئلهم أي صدونيهم ثم بدحري يزل ثم قدمي يزلوا تقادمتي أب واجيز قدسو أبزع دمالي أنا من سياد قدسوس أي صدونيهم لبهويس كهيدا يكلنيو أونلايك خيدا كلنيو زياتهم سئلنا نتقسم دلنا دحين كخودو زي كلو خوينهم أيسدوهم نيوم هنا توادرت خمو خانم متن سلازي تي جزية سلا تفليتو زلو ناتن نتصرس لازمت زلو حجي كسع خندو بريك أوي سديدو مخاشر الكبلو خازخلو أيكونون كخير زخيل مارتينيز جن أبنت أبتابي زوالادر كم مالي خاز عبيت بيتشا خمو خانم متن قلطوف زخونه رياكشن كوسداي كلنيو تادي بوكاشا وي يو اي مارتينيز كيدو افت قدميت قال نغيرات كسرح خيليو تنفيعو خا نتنطبتات نعو زتامامن نطبي خكب تخلوتات الله بجيكا زغن ابزيا بريك اوي جيروس كسعراي خيليو زبلو تقادماي يبلين مخنياتو بعرغليش دحيرم نيم تتخونو مبلنايم كاب سرح ساس صبيهم ناي تيم فيزماليسكا بعد جورجونسونيم كغور زخولن لهم وي سيبكوس وي اساتهم كان بعلم اب سرح خصمديم سلازي كل سب سسرح لسرحلا نطر سئل زلوا مدرخ زخونت بزيا بريك اوي غيروم كعوتي كلهم زبلهم تقادمت يلون كن سربرايز الله قاليم سربرايز وخن تقادمت له هندبتنت تعقيبهم طنيحم نزا مدرخ يلهم زمصو بلوصات من صبر ادلهم الو بعد سانتياغو ساتهم حجي جي ابزاناي فالنتاينز تعاوت لا سانتياغو تريغوس بتاع بلوصات يترينا نيرو كماتهم بقى نحنت مدرخ انريك ماس تاع عود دلينيرو اي تعاوتن دلو ابز خفتن مخان حجي شورت غبره مالتي جن ريناينا تعامو سلازي توم بلوصات من سياز زلو جن او وددر كمهلاو متن نحل حدهم سدي ساددو تنكانتاتون سسرحن سسرحه ابزيا كوستوس بريك أوي قبر الكات قمتو أي كهلوني جن ببريك أوي دوداون أيكونن بعد تادي بوقاشا زودا مدرخي إلى زامن كمزي ناي بعل يو اي نابنت ميلانس اب 15 مدرخ زغبورو ناي بحقي صبوق زخونه عوت يا مزغيبو خومو كاب ان بعلنك كاب فيزما وي كاب يو اي سديدن نت مدرخ كشفونو زخولا الله إلنا نحسب نخلدو مارتينيز جن أفتاز بالكايا سامع خيلي مخنياتو تجدد أب قداميتن كاليتن زلوا ناي نتبو أبريخو كال بدحري دلو بعباي جلخو واحد وني خيلي نخمزيلو انتدا خيدون بزح ساعات هيك طفون يوم مركب أبتاناي جزية مالي أطرح سلا زقدسو كم زعينت هو ولا خمو زيادة خلتي إن كانت هاتين بولت كمانا زلوم تقادم تعيزان دلوا مدرك كم مدلا يستلع له بزح زي هذا خطأ هذا ما ينتلع أهلنا رجليشيو
እሱ ከዓ ኣብዚ መወዳእታ ሰሙን ሳልሳይ ሰሙን ብሉፅ ውፅኢት ዝተዘርኣየና ምናልባት እሱ ከይጠቐስናዮ ኮይና ሓልፍ እምበር ተን ካልኦት ጋንታታት ተን ዓበይቲ ክልቲአን ስራሕን ዝዓዘን ኮይኑ ስማዓኒ ክገብራየን ግን ከም ስታይል እውን ቀዲሞም ምሕላፍ ስታይል ስለዘለዎም ቲም ቪዝማ ቀዲሞም ክሕልፉ ምዃኖም ከዓ እዚ ከዓ ሹር እናገበርና ንመፅእ ኣለና ኣብዚ መወዳእታት ማለት እዩ ካብዚ ከዝበልካዮ ከዓ ምሳኻ ስለዝሰማዕ እኹል እዩ ጽቡቕ ኣቤል እሞ እቲ ናይ ጽባሕ መድረኽ ክተናኽፎ ጸኒሕኻ ኢኻ ዘይበርሀ ነገር ሃልዩ ኮይኑ ገለ መጠቓለሊ ክትገብረልና በቃ ድሓን ኣብ ክንደይ ኪሎ ሜትር ከም ዘለዋ ጥራሕ ንጠቅስ ኣብ 23.7 እታ ናይ ቀጠልያ ማልያ ዝወሃባ ነጥቢ ኣላ ኣብ 62.3 ቀዳመይቲ እታ 21.7 ኪሎ ሜትር 5.1 ትምግረለን ትዕቀን ኣላ ካብኡ ዝቁልቁለታት ከበድቲ ዝኾነ ቁልቁለታት ምስ ወረዱ ኣብዚ ካኣቶም ዲሰንደርስ ከዓ ብጣዕሚ ጽቡቕ ዝኾነ ውድድር ከርእዩና እዮም ማለት እዩ ኣብዚ ሓለፈ ብበዓል ኩዌት ዊስኪ ንበዓል ኒባሊ ዝክሮም ነይሩ ኮመንታተር ብጣዕሚ ዲሰንደርስ ከርእዩና እዮም 19.2 ኪሎ ሜትር 7.9% ትዕቀን ከዓ ኣብ 104.6 ኪሎ ሜትር ኣላ ኣብ መወዳእታ ከዓ ብዓቐበት ትውድእ ኣብ ከባቢ 144 ከባቢ ኪሎ ሜትር ዝጅምር 26.4 ኪሎ ሜትር 6.5% ትዕቀን ኣላ እቲ ብራኸ መወዳእታ 2340 ሜትር እዩ ናይ ጽባሕ ውድድር ጽቡቕ ዝኾነ ውድድር ጽቡቕ ዝኾነ ናይ ተወዳደርቲ መንፈስ ኣርእዮም ብሰላም እቲ ኮርሶ ክውድዎ ካብ መውደቕቲ ናፃ ክኾኑ ተስፋ ንገብር ከምዚ ተደጋጋሚ ንብሎ ከዓ ሼር ላይክ ኮመንት ከዓ ኩሉ ግዜ ከዓ ኣይትረስዑ ቴንኪዩ ሳንዳሓወይ ጽቡቕ ኣቤል የቐኒልና ንሕና እውን ስለቲ ኩሉ መግለፂ ዝሃብካና ተኸታተልትና ብሽም ኩሎም ተኸታተልቲ ሲነማ ሰመረ ከመስግነካ ፈቱ ዝኸበርኩም ተኸታተልቲ ሲነማ ሰመረ ኣነ እውን ብወገነይ ንኦሎምፒካዊ ተቐዳማይ ቢንያም ግርማይ ሙሉእ ጥዕና ተመኒየ ኣብ ናይ ጽባሕ መበል 18 መድረኽ ምስ ጥዕንኡ ኣብታ ውድድር ክሳተፍ ክንሪኦ ተስፋ ኣለና ኩላትና ብዝተረፈ እዛ መበል 18 መድረኽ እውን ኣብ ግዜናን ሰዓትናን መፂና ከምዚ ዓይነት መብርሂ ክንገብር ምስ ተንታኒ ምሽለታ ኣቤል ሃፍቶም ተዳሊና ክንመፅእ ኢና ኩልኩም ተኸታተልትና ድማ ነዚ መደብ ንኩሉ ንክበፅሕ ሼር ግበርዎ ከምኡውን ላይክ ብምግባር ሓደሽቲ ነዚ መደብ ዝኾንኩም ሲነማ ሰመረ ድማ ሳብስክራይብ ክትገብሩ ከነዘኻኽር ንፈቱ ሃናፅ ርእይቶ ንዘለኩም ሓሳባት ድማ ኣብ ናይ ኮመንት ሴክሽን ፀሓፉልና ከምኡውን ንሓድሕትኩም ኮመንት ብምጽሓፍ ንዘለኩም ፍልጠት ከተበርኹ ተስፋ ንገብር ስለዚ ንሎም ዝሓስክዎ መደብ ኣብዚ ወዲኡ ኣለኹ የቐኒልና ተንታኒ ምሽክለታ ኣቤል ሃፍቶም ሰላም